ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ንሎማዓንቲ እውን ከም ኩሉ ግዜ ክልተ ኣገደስቲ ዝበልናዮም፣ ክልቲኦም ንኢሚግሬሽን ዝምልከቱ ጉዳያት ኣዝዮም ኣገደስቲ እዮም ኢልና ንሓስቦም ጉዳይ ናባኹም ከነቕርብ ኢና። ኣብዚ ናይ ሎማዓንቲ ርእስትና ነልዕሎ ቀዳማይ ግደ ናይ ጠበቓን፣ ጠበቓ እንታይ ማለት እዩ፣ ግዲኡ ኸ እንታይ እዩ ዝገልጽ ኮይኑ፣ ብብዝሒ መረረ ስለ ዝመጽእ ጠበቓይ ሓደ ነገር ኣይገበረለይን ዝብል ዘረባ ዝደጋገም ነገር፣ ሰኣን መረዳእታ፣ ሰኣን ኣፍልጦ ከምኡ ይቕጽል ኣሎ ኢልና ስለ ንኣምን ሓደ። እቲ ካልኣይ ከዓኒ ብዛዕባ ጉዳይ ናይ ኣብዚ ብሓዳር መጺኦም ኣብቲ ከናውሕሉ ዝግባእ ግዜኦም ደየናውሑ ወረቐቶም ንዕኦም ዝምልከት ኣገባብ ተኣታትዩ ዘሎ እሞ ኣዝዩ ከቢድ ሳዕቤን ዘለዎ። እዚ ኸኣ ንገለ ሰባት ጌጋ ንኸይገብሩ፣ ጌጋታት ንኸይፍጽሙ ንዕኡ ንኽንእርም ዝቐርብ ሓሳብ እዩ እቲ ካልኣይ ከኣ። ኣብቲ ቀዳማይ ኣርእስቲ ክንመጽእ ከለና ብብዝሒ ግዜ ኣብቲ ተዓባብያና ይመስለኒ ኣቦይ፣ ኣደይ፣ ሓወይ፣ ሓፍተይ፣ መምህረይ፣ ወዲ ገዛውተይ እንዳበልና ኩሉ እዩ ዝውድእ እንዳለቀምና ስለ ዝዓበና፣ ኣብዚ እውን ምስ መጻና ነቲ ጠበቓ ጠበቓይ ስለ ነእትወሉ ዘለና ናትና ኮይኑ ይስምዓና ኣሎ። ናትና ማለት ከዓኒ ኩሉ ነቲ ንሕና ክንብሎ ንደሊ ዝብለልና፣ ነቲ ክንብሎ ዘይግብኣና ጌጋ እንተሎ ኸኣ እዚ ጌጋ እዩ ክብለና ዝኽእል። ኩሉ እቲ ጠበቓ ሕጊ ስለ ዝፈልጥ እዚ ጽቡቕ እዚ ኣይጽቡቕን ገለ ክብል ዝኽእል ጌርካ ምውሳድ ይረአ እዩ። ኣብዚ ግን ኣብቲ ኣሰራርሓ ሓደ ጠበቓ ነቲ በዓል ጉዳይ ዕቑባ ዝሓትት ሰብ እሱ እዩ ባዕሉ ነብሱ ዝፈልጥ፣ እሱ እዩ ታሪኹ ዝፈልጥ። ኣብቲ ጉዳይካ ውሽጢ ኣትዩ ክጸልዎ ኣይፍቀዶን እዩ፣ ኣይግባእን እዩ ኸኣ። ሕጂ እስኻ ጠበቓ ጥራሕ ኢልካ ወዲእካ ይህ ደይብላ፣ እስኻ ምዃንካ ጠበቓ ነብስኻ፣ ነቲ እስኻ ተቕርቦ ሓሳባት ምስኡ ትማኸር፣ ኣቐዲምካ ክገብሮ ዘለዎ፣ ጠበቓኻ ክገብሮ ዝፍቀዶ ነጥብታት ክዝርዝረልኩም እየ። ካብኡ ሓሊፉ ግን እቲ ጠበቓ ክገብሮ ዝግባእን እስኻ ባዕልኻ ክትገብሮ ዝግባእን ጋግ ስለ ዘሎ ብዙሕ ግዜ ሽግር ዘጋጥም ኣብዚ ስራሕ ናይ ምምኻር ዝገብሮ ዝርኢ ኣነ እሱ እዩ። ብዙሕ ግዜ ሕጊ ብዘይምፍላጥካ ካብ ተሓታትነት ነጻ ኣይትኸውንን ኢኻ። ኣይፈለጥኩን ስለ ዝበልካ ነጻ ኣይትኸውንን ኢኻ። ፓርኬሪንግ ብጌጋ ደው ተብል ማኪና ምስ ተቐጻዕካ ካልኣይ መዓልቲ ብኣ ደው ኣይተብልን ኢኻ። ግን ስለ ዘይፈልጥ ኢሎም ኣይገድፉኻን እዮም። ስለዚ ኣብቲ ሕጊ ኸኣ ንነብስኻ ካባኻ ንላዕሊ ዝፈልጣ የለን። ነቲ ናይ ሃገርካ ኩነታት፣ ነቲ ዝመጻእካዮ ኩነታት ካባኻ ንላዕሊ እሱ ጥራሕ ዘጽንዑ ኤክስፐርትስ ኣለዎም ነናይ ሃገራቱ። ከከይዶም በጺሖም ዝመጹ ወርሒ ወርሒ ነቶም ዝምልከቶም ሰባት ኣዛሪቦም ዝመጹ፣ ኣብ ስደት ንዘለዉ ዘዛርቡ ክፍሊ ሊፎስ ዝበሃል ኣለዉ፣ ላንድ ኢንፎርሜሽን ወይ ካንትሪ ኦፍ ኦሪጂን ኢንፎርሜሽን ክኢላታት ነናይ ሃገራቱ ኣለዉ። እዚኦም ከይዶም ኣጽኒዖሞ ዝመጹ ኣለዉ። ብዛዕባ ኩነታት ናይ ዓድኻ ልዕሌኻ ኣፍልጦ ክህልዎም ይኽእል። ብዛዕባ ነብስኻ ግን ስኻ ጥራሕ ኢኻ ትፈልጥ። ብዛዕባ ኩነታትካ ስኻ ጥራሕ፣ ናባኻ ዝወረደ ስኻ ጥራሕ ኢኻ ትፈልጥ። ኣባና ግን እንታይ ይንጸባረቕ? መብዛሕትኡ ሰብ ክጅምር ጠበቓ እዩ ዝብል ይውስኸሉ፣ ምስ ወሰኸሉ መስታይ ከዓኒ ክገብረሉ ዝደልዮ ነገራት ከኣ የብዝሖ። እቲ ጠበቓ ከኣ እንታይ ኣለካ ሓድሽ ተደይ ኮይኑ ባዕሉ ክፈጥሮ ዝኽእል ሓድሽ ነገር የለን። ስኻ ካብቲ ትነግሮ ተበጊሱ ምናልባት ክሕግዝ ዝኽእል ናብቲ ካንትሪ ኦፍ ኦሪጂን ኢንፎርሜሽን ኣትዩ ነቲ ዝበልካዮ ዘረባ ዘራጉድ ዶኩመንት ደልዩ፣ ገሊኡ ግዱስ፣ ገሊኡ ዘይግዱስ፣ ገሊኡ ምህላውካ ኣብዚ ደይፈትዎ እውን ክኸውን ይኽእል እዩ። ስለዚ እስኻ ባዕልኻ ጠበቓ ነብስኻ ምዃንካ፣ እስኻ ነብስኻ ባዕልኻ ክትከላኸል ከም ዘለካ፣ እቲ ናታቶም ተወሳኺ ምዃኑ ኩሉ ሻዕ ምዝካር ከድሊ እዩ። እዚኣ እንተደይ ጌርና ግን ጠበቓ እዩ እንዳበልና ጽባሕ ንግሆ እተን ዘጋጥማ ባእሲ እንታይ እያ? ብጠበቕኡ ዝዓግብ ኣዝዩ ውሑድ እዩ። እቲ ፍቓድ ዝወሰደ ጥራሕ እዩ ስኹማ። እቲ ዘይወሰደ ግን እቲ ጌጋ ኩሉ ሻዕ ናይቲ ጠበቓ እዩ። ወይ ከኣ ንፉዓት እዮም እብል የለኹን ወይ ሰነፋት እዮም እብል የለኹን። መንፋዕትን ስንፍናን ናትካ እዩ። ንስኻ ኢኻ ነቲ ጠበቓ ክንድቲ ትደልዮ ተስርሖ፣ ክንድቲ ትደልዮ ትብል፣ ከምዚ ትበል ተይልካ እውን ኖ ክብል እየ ኣነ እንደ ዝፈልጦ ጉዳይ ክትብል ዝግብኣካ ንስኻ ኢኻ። ግን ሕጊ ፍልጦ ኣለዎ ኢልካ ንዕኡ ብዙሕ ግዜ እኳ ከምኡ ትበል ኣይብሉን እዮም ስለ ዘይፍቀዶም። ግን እንድሕር ደኣ ከምዚ ኢልካስ ከምዚ ክብሉኻ እዮም ኢሎም ቁሩብ ድፍትኑ ኣለዉ። እስኻ ግን እስኻ ስለ ትፈልጦ ትኽውንነት፣ እስኻ ስለ ዝኾንካ ዋና ታሪኽ፣ እስኻ ኢኻ ኖ እዚ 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 ክበሃለለይ ይደልየ፣ እዚ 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 ክበጽሓለይ ይደልየ፣ እዚ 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 ተደይበጺሑ ሽግር እዩ ክትብል ክትክእል ኣለካ። እዚ ክትብል እንተዘይክኢልካ ግን ጸገም ክፍጠር እዩ። ምኽንያቱ ጠበቓ ነብስኻ እስኻ ደኣ እምበር እቲ ካልእ ጠበቓ ተሓጋጋዚ ነቲ እስኻ ክትብሎ ዝደለኻ ብልክዕ መንገዲ በጺሑ ዶ ኣይበጽሐን ንኸረጋግጽ። ጠበቓ ክገብረልካ ዝግባእ ነገር እንታይ እዩ? ካብ ጠበቓ ትጽበዮ ነገራት እንታይ እዩ? ኣብ ዝብል ኣብ ኣሲል ሴንትሩም ዝበሃል ኣሎ፣ ኣብኡ ተጻሒፉ ኣሎ። ሊንክ ክገብረልኩም እየ ኣብዚ፣ ኣብኡ ኣቲኹም ኣንብብዎ። ጠበቓኻ እቲ ሓደ ክገብሮ ዝኽእል ቅድሚ እቲ ኢንተርቪው ክረኽበካ ግቡእ እዩ። ክረኽበካ ኣለዎ። ተራኺብኩም እንታይ ጉዳይካ ክሰምዓካ ክዘራረብ፣ ድሕሪኡ ኣብቲ ኢንተርቪውካ ከዓ ምሳኻ ይውዕል። ኣብኡ ኮይኑ ሰሚዑ ነቲ ትብሎ ዘለኻ ዘረባ ዋንኡ ስላኻ ስለ ዝኾንካ ኣብኡ ኣትዩ ሕቶታት ምሳኻ ኮይኑ ይምልስን እዩ፣ ኣይፍቀዶን። እንታይ ደኣ ዝረሳዕካዮ ነገራት ኣቐዲምኩም ዝተራኸብኩም ዝተዘራረብኩም ኣብኡ ዝበልካዮ ኣብኡ ዝረሳዕካዮ ነገራት ተሎ ዝያዳ መብርሂ ንክትህብ ክሓተካ ይኽእል እዩ። ቅድሚኦም ከዓ ከዘኻኽረካ ብሕቶ መልክዕ ማለት እዩ ብሓፂሩ። እቲ ዝዓበየ ጠበቓ ክገብረልካ ዝኽእል ብዙሕ ሰብ ዘይጥቀመሉ ነጥቢ ክነግረኩም። ኣብ ሚግራሾንስቨርከት ኬድካ ብዙሕ ሽግር እዩ ዘጋጥም። ናይ ተርጎምቲ ሽግር ኣሎ፣ ገሊኡ ፖለቲካዊ መርገፂ፣ ወላ ንዓይ ኣነ ክመፅእ ከለኹ ዘጋጠመኒ ሽግር ነይሩ። ተርጓማይ ኣነ ዝበልክዎ ንሱ ዝበሎም በበይኑ ከይነጥጉኒ ከመይ ገይሮም ጋዜጠኛ እየ፣ ወረቃቅቲ ብዙሕ ኣቕሪበ፣ ሽዑ ተሸለምክዎ ሽልማት ነይሩ ካብ ሂማን ራይትስ ዎች ገለ፣ ነዚታት ኩሉ ነፂጎም ክነፅጉኒ ደይከውን ኮይኑ እቲ ታሪክ ከዓ ሕንፍሽፍሽ ዝበለ። ዳሕራይ ከም ዝፈለጥክዎ ግን ሓደ ደጋፊ ናይቲ ስርዓት ዝኾነ ኣብ ካርልስታድ ዝበሃል ከተማ ዝነብር ተርጓማይ ኮይኑ ዝመፀና ሽም ክገልፅ ስለ ዘይክእል ኣብዚ እሱ እዩ። ዳሕራይ ድሒረ 2 ዓመት ገለ ይምፅባይ ነይሩ እቲ ግዜና። ምስ ረኣኽዎ ጉዳየይ ተመሊሰ ግርም ኢልኒ። ኣነ ድየ ናተይ ኢንተርቪው ድዩ እዚ ናይ ካልእ ሰብ? እቲ ዝተባህለ እውን ካልእ ከሲሰ ነይረ ሽዑ ሓቢረ። እዚ ሰብ እዚ ናይቲ ስርዓት ወኪል ምዃኑ ኣብቲ ዞባ ኮነ ኢሉ ከም ዝገበሮ ኦልሬዲ ኣነ ከዓ ጋዜጠኛ ኮይነ ኣብ ቴሌቭዥን ወፅእ ስለ ዝነበርኩ፣ ዛረብ ስለ ዝነበርኩ፣ ኣብቲ ግዜ እቲ ንጅምር ስለ ዝነበርና ምንቅስቃሳት እዚ ክኸውን ይኽእል ኢለ ቀሲሰ ነይረ ሽዑ። ኤኒወይ ኣብቲ ካልኣይ ኢንተርቪው ተቐይሩ ካልእ ኢንተርቪው ገይረ ምስ ካልእ ተርጓማይ ከም ብሓድሽ ፍቓደይ ክወሃበኒ። እዚ ከም ኣብነት እየ ዝገልፀልኩም ዘሎ። እዚ ኦልሬዲ ኮይኑ ዘሎ እዩ ማለት እቲ ሕንፍሽፍሽ ዝበለ ሓበሬታ ዝሰማዕክዎ ዋ ማዕረ ክንዲ እዚ እንድሕር ዳ ዘጋጥም ኮይኑ እንታይ ማለት እዩ? ስለዚ ኣብቲ ኣሰራርሓታት ሃጓፋት ክህሉ እዩ። ሃጓፋት እንተልዩ ንዕኡ ባዕልኻ ኢኻ ከተሕውዮ ትኽእል። እታ ዓባይ ጠበቓ ዝገብረልኩም ነጥቢ ደኣ እንታይ እያ? ነተን ኣብኣ ከይድኩም ዝበልኩመን ዘረባ ገና እትው ክትብሉ ከለኹም ፕሮቶኮል ናይዚ ንገብሮ ዝርርብ ክወሃበኒ እደሊ እየ ትብል መጀመርያ። እዚኣ ምባልካ ነቲ ተርጓማይ ከም ድላዩ ክትርጉም ከም ዘይክእል፣ እቲ ዝተተርጎመ ወሲድካ ብኻልእ ብናትካ መቕረብ ኣተርጒምካ ኣሪምካ ምስቲ ጠበቓ ኮንካ ክትሰዶ ከም ትኽእል ስለ ዝሰምዕ ዘሎ ስለ ዝፈልጥ፣ እንድሕር ዳ እዛ ፕሮቶኮል እዚኣ ክትወሃበኒ ኢኻ ኢልካዮ ክጥንቀቕ ይኽእል እዩ። ኣብ ልዕሊ እቶም ነቶም ብዙሓት ፅቡቕ ስራሕ ዝሰርሑ ከልክም ኢልና ኣይኮናን። ገለ ገለ ተርጎምቲ ግን ነዛ የቕሬታ እዛ ዝበልካያ ኣይተረድኣትኒ እሞ ካልኣይ ዶ ትደግመለይ ምባል እውን ዝስከፉ ኣለዉ ገሊኦም። ወላ እቲ ቋንቋኦም እውን ፅቡቕ ገይሮም ዘይመልክዎ ሰባት ኣለዉ። ስለዚ ኣነ ከምዚ ማለት እየ ኣይኮንኩን፣ ኣነ ከምዚ እየ ከይትብል፣ እስኻ ብትግርኛ ዝበልካያ ኢኻ ደኣ ትፈልጥ እምበር ብሽወደን እንታይ ኢሉ ብፅሕዎ ኣይትፈልጥን ወይ በቲ ቋንቋታት ነናይ ሃገሩ። ስለዚ ኣብ ከምዚ ኩነታት ኣብ ከምዚ ጥርጣረ ካብ ትኣቱ ፕሮቶኮል ክወሃበኒ ደሊ እየ ትብሎ ጠበቓ። ኣብ መጨረሻ ፕሮቶኮል ክትቡና ኢኹም እንተኢልዎም እቲ ተርጓማይ ክጥንቀቕ እዩ ማለት እዩ። ክንድቲ ዝኽእሎ ክጥንቀቕ እዩ፣ ሸለል ኣይክብልን እዩ ማለት እዩ። እዚ እንታይ ማለት እዩ? ወፂኻ ዳሕራይ ከይድካ ክትእርሞ ከለኻ እቲ ጌጋ እንተበዚሑ፣ ዋ እዚ ኩሉ ጌጋታት እዚ ከንፅገካ ይኽእል ነይሩ ማለት እዩ። ነዚ ክትእርም ዘኽእለካ ሕጋዊ ኣገባብ ኣሰራርሓ ስለ ዘሎ ጠበቓ ድሕሪ እቲ ኢንተርቪው ከዓ ምሳኻ ኮፍ ኢሉ ነቲ ፕሮቶኮል ኣንቢቡ ኣሪሙ ክሰደልካ፣ ናብ ቤት ፍርዲ ይግባኝ ክብለልካ፣ እሱ እውን ብዝነገርካዮ ምኽንያታት ማለት እዩ። ብዙሕ ግዜ ዝሪኦ ግን እንታይ እዩ ሰብ እቲ ናይ ጠበቓ ግደ ብልክዕ ስለ ዘይፈልጦ ጠበቓይ ወላ ሓንቲ ይሕግዘንን እዩ፣ ንዓይ ጥራሕ እዩ ድሓተኒ፣ ሓንቲ ደይገብረለይ፣ ከይዱ ኮፍ ኢሉ ጥራሕ እዩ ተመሊሱ ገለ ዝብል መረረታት ትሰምዕ ብዙሕ ግዜ። እዚ መረረታት እዚ ኣሰራርሓ ኣገባብ ከምኡ ስለ ዝኾነ እስኻ ኢኻ ደኣ ጠበቓ ነብስኻ እምበረይ እቲ ጠበቓ ነቲ ትብሎ ነገር እዩ ኣብኡ እዩ ክሕግዘካ ዝኽእል፣ ባዕሉ ግን ከቕርበልካ ክብለልካ ዝኽእል ነገር ከም ዘየለ ምፍላጥ ከድሊ እዩ። እዚ ድሕሪ ምባል ናብቲ ጠበቓ ክንቅይር ደሊና ዝብሉ ሰባት እሞ ጠበቓ ክቕይሩ ዝፍቀዶም ኣብ ከመይ ኩነታት እዩ ዝብል ክትንክፍ እየ። ጠበቓ ክትቅይር ዝፍቀደካ ኣጋጣሚ ብጂኦግራፊክ ፕሮክሲሚቲ ዝበሃል ኣሎ። ሓደ ኻ ወይ እቲ ጠበቓ ወይ እስኻ ኣድራሻ ትቕይር፣ ካልእ ከተማ ትኸይድ፣ ርሑቕ፣ ፕራክቲካሊ ምርኻብካ ግዜ፣ ገንዘብ ኩሉ ሃልኪ ይኸውን። ስለዚ ከምዚ ግዜ ኩነታት ጠበቓ ክቕይር ተልካ ይቕይሩልካ እዮም። ካልእ እቲ ሓድሕድ ዘይምትእምማን ምስ ጠበቓን ወይ እውን ኣብ ብዙሕ ነገራትካ ዘይምርድዳእ እንተሎ እሞ ከዓ እዚ ከዓ ብርኡይ መንገዲ ሚግራሾንስቨርከት ነቲ ናትካ ኢንተረስት ክከላኸል ኣይክእልን እዩ ዝብል መደምደምታ ተበፂሑ። እቲ ጠበቓ እኹል ኣይገብረለይን እዩ ከምዚ እንዳበልካ ዝበሃል ግን ብዙሕ ግዜ እቲ ትፅቢትካን እቲ ክውንነትን ካብ ዘይምፍላጥ ዝመፀ እዩ ብምባል ኣብኡ ከለዉ ይቅይሩልካ እዮም። ምክንያቱ ካልእ ጠበቓ መፂኡ ካልእ ግዜ ኣጥፊኡ ክኽፈል እዩ። ተሪኢኹሞ ብዙሕ ግዜ ኤርትራውያን መንእሰያት ኣብ ናይ ሳዋ ዕድመ ዘለዉ ኣብ መንጎ 18 ስጋዕ 55 ደቂ ተባዕትዮ፣ 18 ስጋዕ 45 ደቂ ኣንስትዮ ጠበቓ ይግበረሎምን። ንምንታይ ደይክንህቦም ኢና ነዚኦም ምሃብና ዘይተረፈ ንምንታይ ጠበቓ ንኸስር ይብሉ። ምክንያቱ ንሓደ ጠበቓ ዝህብዎ ኣሽሓት ስለ ዝኾነ ነታ ጉዳይ ከይዱ ተኸታቲሉ ስጋዕ ዝውዳእ ንርግፀኛ ኮይኖም ዝህብዎ ጉዳይ ግን ኣይ እዚ የድልዮኒ ኢሎም ተገምጊሞም ጠበቓ ይገብሩልካን እዮም። ብዙሕ ግዜ ጠበቓ ዝግበረሎም ዓበይቲ ወለዲ፣ ንዑደት ዝመፁ፣ ብሕጋዊ መንገዲ ዝመፁ፣ ከም ናይ ምንፃግ ተኽእሎኦም ዓብ ዝተባሃሉ ሰባት ብዙሕ ግዜ ጠበቓ ገብርሎም። እቲ ዝዓበየ ዳይለማ ሕጂ እንታይ እዩ? ናይዛ ርእስቲ እዚኣ መጥመሪት ክነብረኩም። ኣብ ዘይትፈልጦ ዓዲ መፂኻስ ጠበቓ ክትመርፅ ትኽእል ኢኻ ትበሃል። ከመይ ጌርካ ክትመርፅ እሞ ዘይትፈልጦ? ከመይ ጌርካ ክትፈልጦ? ጋሻ ኮንካ መፂኻ ኣብዚ ዓዲ ጠበቓ ምረፅ ትበሃል። ፍቓድ ወፂድካ ኣርቤትስፈርሜድሊንግ ትኸይድ ሓገዝቲ ምረፅ ትበሃል። ኣብ ዘይትፈልጦ ቦታ እዚ እንታይ እዩ? ቫልፍሪሄት ይበሃል። ናይ ምምራፅ ነፃነት መሰል ማለት እዩ። ንዘይፈልጥ ሰብ ምረፅ ክትብሎ ፈተና እዩ፣ ከቢድ። ብኸምኡ ሕጂ ብዙሕ ሰብ ናትና ምረፅ ክበሃል ከሎ ይሽገር። ይረኣየኒ ኣብዚ ሲስተም ኣብ ብዙሕ ነገራቱ ሕጂ ኣብ ከምኡ ዓይነት ሓገዛት ከድሊ እዩ። ነዚ ኸ ዝምልከት ኣብ ቀረባ ግዜ ንገልፆ ነገር ክህሉ እዩ። ኣብ ከምዚ ዓይነት ሓገዛት ክደልዩ ከለዉ ሰባት እንታይ እዮም ክገብሩ ዘለዎም? በየናይ መዐቀኒ እዮም ክኸዱ ዘለዎም? ሓደ ሰብ ንኣብነት ካብ ጠበቕኡ ተደይ ዓጊቡ እንታይ እዩ ዝገብር? ክልተ ኣገባብ ኣሎ። ኣድቮካት እንተኮይኑ እቲ ናትካ ኣባል ናይ ኣድቮካት ፎርቡንድ ኣባል እንተኮይኑ ናብኡ ትኸስስ። ዘይዓገበካ ነገር እንታይ እዩ? ሽዑ እሶም ደው ከብልዎ ክእሉ እዮም፣ እቲ ኣባልነቱ ክስሕብዎ ክእሉ እዮም። ዘን ኣድቮካት፣ እቲ ኣድቮካት ከምቶም ካልኦት ዩሪስት ዝበሃሉ ከዓ ኣድቮካት ዘይኮኑ ኣባላት ዘይኮኑ ግን፣ ከምኡ ከም ጠበቓኻ ኮይኖም ዘገልግሉ ከዓ እዮም እሶም። እሳቶም ግን እንድሕር ዳ ምስኦም ፍልልይ ኣለካ ናብ ሚግራሾንስቨርከት ሓቢርካ ክቕየረልካ ትሓትት። እቲ ምኽንያትካ ቅቡል እንተኮይኑ፣ እቲ ምኽንያት ግን፣ ከምዚ፣ ብዙሕ ትፅቢት ካብኦም ካብ ዝገብርዎ ንላዕሊ ትፅቢት ተፀቢኻ እንተኮይኑ ግን ብዙሕ ግዜ ኣይቅይሩን እዮም። ኖ እሱ እዩ ዝቕፅል ይብሉኻ። እንተዘይቀይሮምልካ ምሳኻ እንተቐፂሉ ከመይ ገይሩ ኢንተረስት ናትካ ክሕሉ ይኽእል? ከመይ ገይሩ ከ ብሓንሳብ ምስራሕ ይጥዕም? ኣብዚታት ብዙሕ ዘጋጥም ሓጎፅጎፃት ኣሎ። ነዚ እቲ ገባብ ንምፍላጥ ኣብዚ ሊንክ ንገብረልኩም ኣብ ታሕቲ ኣቲኹም ከተንብብዎ ሓደራ ይብል። ስለዚ ኣብ ናይ ጠበቓ ምምራፅ ዘሎ ጉዳይ፣ ብኸመይ ጉዳይ ኣብ ሚግሬሽን ጥራሕ ኣይኮነን፣ ኣብ ብዙሕ ነገራት ጠበቓ ክትመርፅ እንተኾንካ ዘሎ ሽግራት ንሪኦ ኣለና። ሕጂ ገለገለ ትካላት ኣለዉ ከምኡ ጠበቓታት ክትመርፅ፣ ናይ ሓገዝ ናይ ኣርቤትስፈርሜድሊንግ ክትሓትት ናይ ገለ ንዕኡ ጥራሕ ዝሕግዙ ኣለዉ። ኣብ ቀረባ ግዜ ከነፋልጠኩም ኢና። እሱ እቲ ሰብ ሽዑ ብዛዕባ ምንታይ ዓውዲ እቲ ክኢላ ክትደልዮ ዘለኻ ናይ ምንታይ ዓውዲ ኣበይ ኣቲኻ ክትረኽቦ? እዚ ዘይምፍላጥካ ኣብቲ ትነብሮ ዘለኻ ከባቢ፣ ብዙሕ ሽግር ኣሎ። ኣፕሊኬሽንስ ኣለዉ፣ ኣፕ ዝገበሩ ትካላት ኣሎ፣ ክሊየንትሊ ዝበሃል። ኣብኡ ኣቲኻ ትመርፅ ናይ ምንታይ ጉዳይ፣ እንታይ ቋንቋ፣ ብዛዕባ እንታይ ጉዳይካ፣ ናይ 1 ሰዓት ድዮም ናይ ፍርቂ ሰዓት ነፃ ምምኻር ህቡኻ፣ ከይድካ ሓሳብካ ትህብ፣ ድሕሪኡ፣ ክትመርፆም ዲኻ ኣይትመርፆምን ትርኢ። እዚታት ትገባብ ሰብ ክፈልጦ ምእንቲ በብመንገዱ ከነቕርቦ ክንፍትን ኢና። እቲ ቀዳማይ ኣርእስቲ ብዚ ደው ከብል እየ። እታ ካልኣይቲ ርእስቲ ኣዝያ ኣገዳሲት ኣርእስቲ ኮይና ዝረኸብክዋ እንታይ እዩ? ኣብ ቀረባ ግዜ እውን ብዙሓት ሰባት ግዳይ ዝኾኑ ኣለዉ። ክልተ ጉዳይ እየን። እታ ሓንቲ ብሓዳር ንዝመፁ ትምልከት፣ እታ ሓንቲ ከዓ ብኸመይ መፂኻ ብዘየገድስ ዕቑባ ድዩ ሓዳር ድዩ፣ ትምልከት። እዛ እንታይ እያ? መንበሪ ፍቓድካ ኣብ 2 ዓመት ወዲቑ ከተሐድሶ ብዝግባኣካ ግዜ እንተዘየሐዲስካዮ፣ ነቲ መንበሪ ፍቓድካ እንተዘየሐዲስካዮ፣ እቶም ሚግራሾንስቨርከት ከም ኣብ ዓዲ ኮንካ ትምርዓው ዘለኻ ገይሮም እዮም ዝርእይዎ። ከይተሓደሰ ሓሊፉ ድሕሪኡ ተመልክት ተለኻ ካብዛ ዓዲ ወፃኢ ከም ዘለኻ ገይሮም እዮም ናይ ገዛ፣ ናይ ስራሕ፣ ናይ ገለ ሓቲቶም፣ ዳሕራይ ንምንታይ ዓድኻ ከይድካ ከተመልክት ደይትኽእል ሪኦም። ከምኡ እንተኮይኑ ከዓ ውፃእ እሞ ዓድኻ ኣመልኪትካ ምፃእ ኢሎም እዮም ዝውስኑ። እዚ ረኣይዎ ከቢድ እዩ። ብሓዳር መፂኡ ፍቓድ ሂቦምኻ፣ ኣብ ሓዳርካ ሕቶ የብሎምን፣ ኩሉ ነገር ተማልእ ኣላ። ግን ኣብታ ክትሕደስ ዝግባኣ መዓልቲ ከይሐደስካያ እንተሓሊፋ ንብሓዳር ዝመፀ ውፃእ ከም ብሓድሽ ኣመልክት ትበሃል። ማዕረ ክንደይ ከቢድ እዩ ረኣይዎ ኢኹም። እዚ ከምዚ ዓይነት ሸለልትነት ክጠፍእ ኣለዎ። ሰብ ነጊርና ኢና፣ እዚ ቴሌቭዥን ጌርካ እዚ ኩሉ ነቕርቦ ዘለና መደብ ሰባት ኣብ ጌጋ ንኸይወድቁ እዩ። ብሓዳር ዝመፁ፣ ነጊርና ቅድሚ ሕጂ እውን ከምኡ ኢልና፣ ወርሕን ካብኡ ንታሕትን ክተርፎ ከሎ የመልክቱ። ብኣሳይለም ዝመፁ 2 ወርሒ 60 መዓልትን ካብኡ ንታሕቲ ክተርፎ ከሎ የመልክቱ። እዚ ብተደጋጋሚ ገሊፅና ኢና። ከምዚ እንዳገለፅና ከለና ታሴራ ካብ ጁባኻ ሒዝካዮ መዓልቱ ኣኺሉ ወዲቑ ከይሐደስካዮ ዳሕራይ እንተኸይድካ ውፃእ ትበሃል እንተኾንካስ እንታይ ማለት እዩ? እዚ ኩሉ ድኻም ትምህርትኻ ስራሕካ ገለ ፋሕ ኢሉስ ካብዚ ዓዲ ክትወፅእ ከምኡ ዝተባህሉ ሰባት እውን ኣለዉ። ስለዚ እዚ ከምዚ ኣጋጣሚታት መምሃሪ ኮይኑ ሰብ ግቡኡ ክገብር ኣብ ግቡእ ሰዓት ካብኡ ንላዕሊ ቀዳምነት የብልካ። ትምህርትኻ ድዩ ስራሕካ ድዩ ድሕሪ ምህላው ካብዚ። ስለዚ ኣብኡ ጥንቃቐ ከድሊ እቲ ቀዳማይ። እቲ ካልኣይ ኣገዳሲ ነጥቢ ነቶም ብኣሳይለም ፍቓድ ወሲዶም ኣብዚ ዝነብሩ፣ ብኣሳይለም ፍቓድ ወሲዶም ኣብዚ እንዳነበሩ ይሰርሑ፣ መንበሪ ፍቓድ ኣለዎም። እቲ መንበሪ ፍቓዶም ቅድሚ ምውዳቑ ብሓደ ወርሒ ብክልተ ወርሒ ከመልክቱ ይግባእ። እዚ ክልተ ወርሒ እዚ ይሓልፍዎ፣ ኣየመልክቱን። ድሕሪኡ እንተመልኪቶም ደንጊዮም ዕቑባ ዝወሰዱ ስለ ዝኾኑ ውፁ ክበሃሉ ስለ ዘይክእሉ ናይ ስራሕ ፍቓዶም ይሰሓብ ስጋዕ እቲ ውሳኔ ናይ ጉዳዮም ዝመፅእ። ስራሕካስ ደው የብሉኻ ማለት እዩ። ምክንያቱ ናይ ስራሕ ፍቓድ የብልካ ስጋዕ እቲ ጉዳይካ ዝውሰን። ስለዚ ናብዚ ኩሉ ጣጣ እንታይ ኣምፅኦ? እንድሕር ዳ ትሰርሕ ኣለኻ ኮንካ ኣብቲ ግዜኡ ተደየመልኪትካ ናይ ስራሕ ፍቓድካ ደው ዝብል ተኮይኑ ህይወትካ ዛንዛን ይብል ኣሎ ማለት እዩ። እቶት የብልካን፣ ገና ፍቓድካ ስጋዕ ድውሰን ብዘይ ናይ ስራሕ ፍቓድ ክትፀንሕ ኢኻ ማለት እዩ። ናብዚ ኩሉ ከዓ ኣብ ሰዓትካ ከተመልክት ዘይምኽኣል እዩ። እዚ ከምዚ ዓይነት ጌጋታት ከቢድ ዋጋ የኽፍል ኣሎ። ብስራሕ ደረጃ ዝረኽቦም ሰባት ክርኢ ከለኹ እንታይ እዩ ኮይኑ እዚ ሰብ? ካብዚ ንላዕሊ ዶ ቀዳምነት ኣሎ? መንበሪ ፍቓድካ ህይወትካ ረሲዕካ ዶ ስቕ ኢልካ ትሰርሕ ኢኻ? ከም ሕብረተሰብ ከምቲ ንብሎ ኩሉ ሻዕ ከዓ ጥምር ዝበለ ኣካይዳ ስለ ዘየለ እምበር ገለገሊኦም ከዓ ጭንቀት ዝገበሩ ኣሕዋት መንበሪ ፍቓዶም ሲ ይትረፍ ህይወቶም ባዕሉ ብግቡእ ደየለ ደሓን ዘለዉ ዝመስሉና ተኸዲኖም እንተኸዱ ግን ከዓ ውሽጣዊ ዘይምርግጋእ ዘለዎም ሓገዝ ዘድልዮም ከዓ ኣዝዮም ብዙሓት እዮም። ኣላይ ዘይብሉ በይኑ ዝመፀ ጭንቀት ዘለዎ ሰብ ብዛዕባ ምሕዳስ ወረቐቱን ካልኦን ከመይ ገይሩ ክፈልጥ ይኽእል? ስለዚ ኣዝዩ ብዙሕ ሽግራት ስለ ዘሎ ነዚታት ብቐረባ እንዳረኣና ነዚ ሓበሬታ ናብ ኩሉ እንዳባፃሕና ክንጥቀመሉ እንዳመኸርና እዚ ናይ ሎማዓንቲ መደብና ነዚ ዝበልናዮ እዩ ዝመስል ነይሩ። ዝቕፅል ሰሙን ብኻልእ ትሕዝቶ ስጋዕ ንራኸብ። ሰላም ቅንያት። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።